ዕዙዝ ሰላምታና ተቐበሉ። ናይዛ ዩቲዩብ ቻናል ተዓዘብትና፣ ከመይ ትጸንሑ? ነዚ እዋን ዘደለናዮም ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። እንፍንዎም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ኣብይ ኣሕመድ ናብ ዓሰብ ከይዘምት ሰለስተ ምኽንያታት ከም ዝኣሰርዎ ጀነራል ገሊጾም። ኣብ ኤርትራ ንመንእሰያት ንውትድርና ንምምልማል ካብ ገዛ ናብ ገዛ ምእራይ ከም ዝተጠናኸረ ተሰሚዑ። ሓደ ነበር ወታደራዊ መራሒ ድማ ኢሳያስ ኣብ ጉዳያት ኢትዮጵያ ድቃስ ዝረኸበሉ ኩነታት ብዝምልከት ተዛሪቡ። ክልቲኦም መራሕቲ ምብራቕ ኣፍሪካ ኲናት ንምኽፋት ወይ ድማ ንምክልኻል ዝገብርዎ ዘለዉ ምድላዋት ዘጋጠሞም ብድሆታት ብዝምልከት ሰፊሕ ጽሑፍ ዘውጸአ ኒውስ ላይንስ፣ ኣብ ኤርትራ ንመንእሰያት ንምምልማል ካብ ገዛ ናብ ገዛ ምእራይ ይካየድ ኣሎ። ኣብ ወገን ኢትዮጵያ ድማ መራሒ ሰራዊት እታ ሃገር ብርሃን ጁላ 200 ሚልዮን ን2 ሚልዮን ህዝቢ እሱር ኮይና ንቕጽል ኢና እናበሉ እዮም። እቲ ናይ ኣብይ ኣሕመድ ናይ ምስፍሕፋሕ ድሌትን ናይ ኢሳያስ ኣፈወርቂ ናይ ተወካሊ ኲናት ፍቕርን ሓደገኛ ኲናትን ኣብ ኣፍ ደገ ከም ዝበጽሐ እቲ መጽሔት የጠንቅቕ። ንዓሰብ ምክልኻል ካብ ጂኦግራፋዊ ኣቀማምጥኡ ኣንጻር ንኢሳያስ ኣፈወርቂ ኣጸጋሚ እዩ። ምኽንያቱ ካብ ዶብ ኢትዮጵያ 50 ማይል ርሒቓ እያ እትርከብ ብምባል እቲ መጽሔት ይጠቅስ። እንተኾነ ግና ንኢሳያስ ካብ ዓሰብ ምጥፋእን ንዘመናት ዝገዝአሉ ዝነበረ ታሪኽ ምጥፋእ ማለት እዩ። ንኣብይ ኣሕመድ ድማ ዓሰብ ምርካብ ሓይሊ ባሕርን ክብረትን ምምላስ ማለት እዩ። ክልቲኦም ስርዓታት ሓደ ዝገብሮም ድማ ስልጣኖም ብዝኾነ ዋጋ ምዕቃብ እዩ። እዚ እንተተተንኪፉ ኲናት ንምእዋጅ ድሕር ዘይብሉ ኣካላት እዮም ክብሉ ገሊጾም። ሓደ ኣብ ኣዲስ ኣበባ ኣብ ሓንቲ ካፌ ኮፍ ኢሉ ነቲ መጽሔት ቃለ መጠይቕ ዝሃበ ተባሂሉ ዝተገለጸ ነበር ጀነራል ሰራዊት ምክልኻል ክዛረብ እንከሎ፣ ኣብይ ኣሕመድ ንኢሳያስ ኣፈወርቅን ኲናት ይደልዩ እዮም፣ እንተኾነ ግና ዘለዎም ውስንነት ሒዞምዎ ኣሎ ብምባል እዩ። እዞም ኣብይ ኣሕመድ ናብ ስልጣን ኣብ ዝመጽእሉ ሰሙናት ካብ ስራሕ ከም ዝወጹ ዝተገለጹ ጀነራል፣ ኣብይ ናብ ኲናት ኤርትራ ከይኣቱ ዝገብርዎም ዝበልዎም ሰለስተ ምኽንያታት ኣቐሚጦም። እቲ ቀዳማይ ኣብ ክልል ኣምሓራን ኦሮምያን ዘጋጠመ ናይ ዕጡቓት ብድሆ ምዃኑ የልዕሉ። ኣብ ክልቲኦም ክልላት ዘሎ ፖለቲካዊ ኩነታት ዘይተረጋግአ እዩ። ኣብ መብዛሕትአን ከባቢታት ድማ ካብ ቁጽጽሮም ወጻኢ እዩ ብምባል እዮም ዝጠቕሱ። እቲ ካልኣይ ድማ ንኣብይ ኣሕመድ ዝእግዶ ዘሎ ኩነታት ድማ ካልእ ኲናት ናብ ዓሰብ ምኽፋት ማለት ኣብ ኣዲስ ኣበባ ተቓውሞ ክለዓል እዩ ዝብል ስግኣት ከም ዝኾነ የብርሁ። ብፍላይ ኢሳያስ ኣፈወርቂ ነቲ ኣብ ኢትዮጵያ ዘሎ ውሽጣዊ ምፍሕፋሕ ተጠቒሙ ንህወሓትን ፋኖ ሰራዊት ሓርነት ኦሮሞ ምውሃድ ክፍንቅሉኒ እዮም ዝብል ስግኣት ኣብ 4 ኪሎ ከም ዘሎ ብምጥቃስ፣ እቲ ሳልሳይ ንኣብይ ኣሕመድ ሰራዊቱ ናብ ዓሰብ ክሳብ ሕጂ ከይዘመተ ዝገበሮ ምኽንያት እንታይ እዩ ተባሂሉ ብመጽሔት ዝተሓተተ ጀነራል፣ ምኽንያት ገይሩ ዘቕረቦ ድማ ሕቡራት ዓረብ ኤሚሬትስ፣ ሳዑዲ ዓረብን ግብጽን ኣብ ቀይሕ ባሕሪ ዘለወን ድሌት ኣብቲ ዞባ ዘለወን ጽልዋን ምዃኑ የርድእ። እዞም ጀነራላት ኣብይ ኣሕመድን ኣብ ውሽጢ ዘጋጠሙ ምፍልላይን ናይ ኢኮኖሚ ቅልውላውን ገዲፍካ እኳ ካብ ሕቡራት ዓረብ ኤሚሬትስ ይኹን ካብ ቻይና ዝረኸቦ ደገፍ ከይረክብ ናብ ዓሰብ እግሩ ከይንቀሳቐሰ ብምባል የርድኡ። እቲ መጽሔት ካብ ወገን ኤርትራ ዘሎ ጉዳይ ድማ የልዕል። ኣብታ ንእሽተይ ሃገር ካብ ግዱድ ወታደራዊ ዘመተ መንእሰያትን ስደተኛታትን ኮይኑ ከም ዝወድእ የዘኻኽር። ኣብ ኬንያ ዝርከብ ሃብተ ዝተባህለ ወዲ 17 ዓመት ኤርትራዊ ክዛረብ እንከሎ፣ እቲ ዓብዪ ሓው ቅድሚ 5 ዓመት ንውትድርና ተወሲዱ ክሳብ ሕጂ ኣበይ ከም ዘሎ ከም ዘይፍለጥ ተገሊጹ። ስድራ ቤቱ ድማ ንዕኡ ከየጥፍኦ ካብታ ናይ ጭቆና ሃገር ብኢትዮጵያ ኣቢሉ ክወጽእ ዝቖጠብዎ ኩሉ ከም ዝኸፈልሉ ይዛረቡ። ንጉዳይ ቀረባ ዝኾነ ሓደ ካሊእ ምንጪ ድማ ሕጂ እቲ ስርዓት ኣስመራ ኣብ ቅልውላው መንእሰያት ሰራዊትን ከም ዝወደቐ ኣዘኻኺሮም። ነበር ኣባላት ሰራዊት ኢሳያስ ኣፈወርቂ ምጽውዖምን ኣብ ዶብ ቁጽጽር ምጥንኻሮምን ምስዚ ዝተኣሳሰረ እዩ ይብል። ሕጂ ሰራዊት ኤርትራ ኣባላት ዝኣረጉን ትሑት ክፍሊት ዝረኽቡን እዮም። ብርግጽ ናይ ምክልኻል ውግእ ክገብሩ ዓቕሞም ኣይፈቅድን። እንተኾነ ግና እቲ ኲናት ንነዊሕ እዋን ዝጸንሕ እንተኾይኑ ክጸንሑ ኣይኽእሉን እዮም ክብሉ እቲ ምንጪ ኣረዲኡ። ብጠቕላላ ኣብይን ኢሳያስን ኲናት እንተኸፊቶም ዝኸፍልዎ ዋጋ ከቢድ ምዃኑ እናሓሰቡ እንተገደፍዎ ድማ ፖለቲካዊ ኪሳራኦም በቲ መጠን ምዃኑ እናተዓዘቡ ንግዚኡ ኣብ ምድፍፋእን ምግልማጥን ጥራይ ተጸሚዶም ቀጺሎም ኣለዉ ብምባል እቲ መጽሔት ጠቒሱ። ሓደ ኣብ ሱዳን ዝርከብ ናይ ኤርትራ ኣዛዚ ሰራዊት ድማ ከምዚ ይብሉ፣ ኢሳያስ ኣብ ኢትዮጵያ ዘለዉ ሓውታት ኩሎም እናንደዱ ክቕጽሉ ብድጉል ይደልዩ እዮም። እዚ ክሳብ ዘሎ ድማ ብሰላም ይድቅሱ ብምባል ይዛረቡ። እቲ ናይ ኢሳያስ ኣብቲ ዞባ ዘሎ ቅልውላውን ንዓና ሰላም እዩ ዝብል ዶክትሪን ናይ መራሒ ኤርትራ መትከል ኮይኑ ስለ ዝቕጽል ብምውሳኽ፣ ከምኡ ንምዃን ድማ ኣብ ወገን ዓሰብ ኣብ ዶብ ኢትዮ ኤርትራ ዘለዉ ኩነታት እንታይ ይመስል ዝብል መሰረታዊ ሕቶ እዩ ብምባል እቲ መጽሔት የብርህ። ሓደ ናይ ደቡብ ዓፋር ነበርቲ ስድራ ቤት ሕጂ ኣብቲ ከባቢ ዝኾነ ፍሉይ ወታደራዊ ምንቅስቓስ ከም ዘየለ ኣልዒሎም፣ ህዝቢ ኲናት ምስማዕ እኳ ሰልችይዎ እዩ ይብሉ። ከም ዘይተደለየ ኮይኑ ግን ቀጠናታት ስትራቴጂካዊ ኩነታት እኳ ዘየኽበሩ ናይ ክልቲኤን ሃገራት መራሕቲ ናይ ቀርኒ ኣፍሪካ ሃገራትን ናብ ኲናት ንምእታው ጽቡቕ ኣጋጣሚ እናተጸበዩ ከም ዘለዉ የዘኻኽር። ብኻሊእ ዜና ድማ ዓሰብ ብሕጊ ተኸራኺርካ ናይ ምርካብ ዕድል ከም ዘሎ፣ እንተኾነ ግና እቲ ኩነታት ግዜ ክወስድ ከም ዝኽእልን ተጠቂሙ። ኢትዮጵያ ወደብ ባሕሪ ናይ ምርካብ ባህጊ ከም ዘለዋ፣ ነዚ ንምዕዋት እውን ክትሰርሕ ምዃና ካብ ዘፍለጠትሉ እዋን ጀሚሩ ብስፍሓት ክለዓል ዝጸንሐ ጉዳይ ወደብ ዓሰብ ብዝምልከት ሓሳቦም ንክህቡ ዝተሓተቱ ኣብ ውድብ ሕቡራት ሃገራት ኣብ መቐመጢኦም ብራስለስ ዝኾኑ ሕብረት ኤውሮፓን ንኢትዮጵያ ብዲፕሎማሲ ዘገልግሉ ኣብ ኮሚሽን ሰብኣዊ መሰላት ኢትዮጵያ ዋና ኮሚሽነር ኮይኖም ዝሰርሑ ዓብዪ ዲፕሎማት ኣምባሳደር ጥሩነህ ዓሰብ ብዝምልከት ብሕጊ ተኸራኺርካ ናይ ምርካብ ዕድል ኣሎ ዝብሉ ኮይኖም፣ ነዊሕ እዩ እቲ መንገዲ ኢለ ግን እግምት ኢሎም። ነቲ መሬት ብዝምልከት ግና ኣብ ቀዳምነት ክንበጽሖ ዘይብልና ናትና እዩ ዝብል ብርግጽ በዓል ቤትን ዝኾነ ዓፋራት ኣለዉ። ዓፋራት ዓሰብ ብዘይፍቓድና ናብ ኤርትራ ተጸንቢርና ኢና እናበሉ ኣብ ኢትዮጵያ ምፍላይ ከም ዝደልዩን እንተዝብሉ ደው ዘብሎም ሓደ ነገር እውን የለን ኢሎም። ቀዳማይ ሚኒስትር ዶክተር ኣብይ ኣሕመድ ከምቲ ቅድሚ ሕጂ ዝበልዎ ከምዚ ዝኣመሰለ ከቢድ ሃገራዊ ኣብ ግዝያዊ መንግስቲ ሽግግር ክውሰን ከም ዘይብሉን ስሩዕ መንግስቲ ኣብ ዘይተመስረተሉ ኩነታት እቲ ወደብ ክወሃብ ምግባሩን ግቡእ ከም ዘይነበረ ዝብል ሓያል መከራኸሪ ምዃኑ ገሊጾም። ካብ ሕጊ ዘይኮነስ ካብ ፖለቲካዊ መዳይ ግና እቲ ጉዳይ ክረአ ከም ዘለዎ ነንቢቦም። ኣብ ዘመነ መንግስቲ ደርጊ እውን ዓሰብ ርእሰ ምምሕዳር ከም ዝነበረ ጠቒሶም። ኢህወደግ ናብ ስልጣን ምስ መጸ ግና ነቲ ስርዓት ምምሕዳር ዓሰብን ኣብ ግምት ብዘየእተወ መንገዲ ክውሰን ምግባሩን እቲ ሕቶ በዚ መዳይ እንተዝቐረብ ዝሓሸ ከም ዝኾነ ገሊጾም። ጉዳይ ወደብ ዓሰብ ብሕጊ ንምውሳድ ነዊሕ ግዜ ይወስድ እምበር እቲ መንገዲ ኣሎ ኢሎም እቶም ዲፕሎማት ገሊጾም። ህወሓት መንግስቲ ብልጽግና ንህዝቢ እቲ ክልል ናብ ረብሻ ከእቱ ይጽዕር ኣሎ ክብል ወቒሱ። ኣብዚ መስርሕ ክሳተፉ ዘለዉ ሓይልታት ካብ ተግባሮም ክቑጠቡ ድማ ሓቲቱ። መንግስቲ ብልጽግና ካብ ትግራይ ናብ ኣዲስ ኣበባ ዝመጹ ሰባት ኣብ ትግራይ ዘሎ ድሑር ኢሎም ዝጸውዕዎ ኣካልን ዘቕረብዎ ክስን ብኣንጻሩ ድማ ህወሓት ዝሃብዎ መልስን መግለጽን ከም ዝቐጸለ እዩ። ቅድሚ መዓልታት ዝተገበረ ናይ ድሮን መጥቃዕታት ናይ ዓፋርን ትግራይን ኣዋሳኒ ከባቢታት ኩነታት ተኸቲሉ ዝነበረ ምልልስ ድማ ይፍለጥ። ህወሓት ኣብ ዘውጽኦ ሓድሽ መግለጺ ድማ ህዝቢ ትግራይ ክድምሰስን ዝተላዕለሉ ሓይልታት ኩሎም እናመከተ ክሳብ ሕጂ ከም ዝበጽሐ ኣልዒሉ። እቲ ፌደራል መንግስቲ ነቲ ናይ ፕሪቶርያ ስምምዕ ሰላም ካብ ምትግባር ንላዕሊ ኣብ ውሽጢ ዘሎ ዘይምርግጋእ ተጠቒሙ ነቲ ክልል ንምፍራስ ዝተፈላለዩ ፈተነታት ክገብር ከም ዝጸንሐ ገሊጹ። እቲ ኣብ ቀረባ እዋን ዝተፈጠረ ኩነታት ምጥፋእን ዓሌት ንምዕጋትን ዝተገበረ ስምምዕ ካብ ምትግባር ንላዕሊ ሕጂ ድማ ብኻልኦት መንገድታት በቲ ናይ ምጥፋእ መስርሕን ከም ዝቐጸለ ዘረዩ። ብዙሓት ጉዳያት ድማ ምስዚ ብዝተኣሳሰረ ክለዓል ከም ዝኽእሉ ዝገለጸ ህወሓት ነዚ ኣብነት ንዝኸውን ድማ ነቶም ኣብ ግዝኣት ትግራይ ዝርከቡ ሓይልታት ካብ ምድጋፍ ብተወሳኺ ኣብ ከተማታት እቲ ክልል ዓመጽ፣ ረብሻን ዕግርግርን ክፍጠር ድሌታት ኣሎ ይብል። ሕጂ ዘሎ ነባራዊ ኩነታት ንህዝቢ ትግራይ ብኻሊእ መንገዲ ናይ ምጥፋእ መስርሕን ምቕጻልን እዩ ብምባል ኣስሚርሉ። እምበኣር ህዝቢ እቲ ክልል ሓድነቱ ንምፍራስ ነቲ ክልል ናብ ረብሻ ንምእታውን ዝሰርሑ ሓይልታት ካብ ተግባሮም ክቑጠቡ ክብል ሓቲቱ። እቲ ህዝቢ ትግራይ ዘለዎ እንኮ ኣማራጺ ድማ ሓድነቱ ንምርግጋጽን ንምብታን ዝመጹ ሓይልታት ሓደ ብምዃን ምርኣይን ምክልኻልን እዩ ዝብል መግለጺ እዩ ዝወጸ። ንኢትዮጵያን ግብጽን ንዓመታት ዘጓነጸን ኣብ ጎልጓታ እስራኤል ዝርከብ ግርጭት ቤተክርስትያን ከም ዝቐጸለ እዩ። ኣብ እስራኤልን ኢየሱስ ክርስቶስ ኣብ ዝተሰቐለሉ ዝተቐበረሉን ጎልጓታ ከባቢ ዘለዎ ናይ ቤተክርስትያን ዋንነት ምስ ኦርቶዶክሳዊ ቤተክርስትያን ግብጺ ኣብ ዝተኣተዎ ናይ ዋንነት ምድንጋር ክሳብ ሕጂ ፍታሕ ከም ዘይተረኸቦ ኣብ እስራኤል ዝርከብ ኤምባሲ ኢትዮጵያ ኣፍሊጦም። እቲ ኤምባሲ ኦርቶዶክሳዊ ተዋህዶ ቤተክርስትያን ኢትዮጵያ ኣብ ኢየሩሳሌም፣ ኣብ ቤተልሔም፣ ኣብ ኢያሪኮን ኣብያተ ክርስትያናት ከም ዘለዉ ዝገለጸ ክኸውን ከሎ፣ ብተወሳኺ ኣብ ኲናት ሽዱሽተ መዓልታት ዝፈረሰ ቤተክርስትያን ስላሴ ኣብ ከባቢ ዮርዳኖስ ንምህናጽ ጻዕሪ ይግበር ከም ዘሎ ኣፍሊጡ። በዚ መሰረት ጠቕላላ ሸውዓተ ዝኾኑ ገዳማት ኣብያተ ክርስትያናትን ኢትዮጵያ ኣብታ ሃገር ከም ዝርከቡ ንውሽጢ መራኸቢ ብዙሃን ዝገለጹ ኣብ እስራኤል ኣምባሳደር ኢትዮጵያ ተስፋይ፣ ኢትዮጵያ ኣብ እስራኤል ቤተክርስትያን ይኹን ህንጻ ዘለዋ በይና ኣፍሪቃዊት ሃገር ምዃና ገሊጾም። ካብዘን ኣብያተ ክርስትያናት ድማ ኣብ ጎልጓታ ዝርከብ ቤተክርስትያን ብዋናነት ይግባኣኒ እዩ ዝብል ኣብ ዝተኣተወ ምድንጋር ዓብዪ ግጭት የስዕብ ምህላዉ ገሊጾም። ወሲኾም እውን ኣብዚ እዋን እዚ ኣብ ጎልጓታ ኣብ ዝርከብ ቤተክርስትያን መድሃኔኣለም ሚካኤልን ኦርቶዶክሳዊ ተዋህዶ ክርስትያን ኢትዮጵያ ክተገልግል ክትጸንሕ እውን ናይታ ቦታ መረጋገጺ ካርዲ ከም ዘይብላ ገሊጾም። ግብጻውያን ነቲ ቦታ ኣይወስድዎን፣ ንሕና እውን መንፈሳዊ ኣገልግሎት ኣየቋረጽናን ዝበሉ እቶም ኣምባሳደር፣ ነቲ ቤተክርስትያን ንምሕዳስ ናይ መብራህትን ማይን ዝኣመሰሉ ካብ ቤት ጽሕፈት ከተማ ዝወሃቡ ኣገልግሎታት ንምርካብ ግና ከም ዝተሸገሩ ገሊጾም። ኣቐዲሙ ኣብታ ቤተክርስትያን እትርከብ ሓንቲ ኦም ኣብ ሓንቲ ንእሽቶ ገዛ ወዲቓ ዘይወረደቶ ዕንወት ምስ ሚኒስተር ጉዳያት ወጻኢ ምዝርራብ ክሕደስ ከም ዝተገበረን ዘዘኻኸሩ፣ እታ ዝተጎደአት ገዛ ክትሕደስ ከላ ግብጻውያን ኮፕቲክስ ይኹን ኣይበሉናን፣ እዚ ንኮፕቲክስ ከጉህዮም ይኽእል እዩ ኢሎም። እንተኾነ ግና ካብ ዝሓለፈ ወርሒ ግንቦት ሚኒስተር ጉዳያት ወጻኢ ኢትዮጵያ ዶክተር ጌዲዮን ጢሞቴዎስ ኣብ እስራኤል ነቲ ገዳም ብምብጻሕ እቶም መነኮሳት ዘለዎም ጸገም ኣረዲኦም እዮም። እቲ ሚኒስተር እውን ነዛ ናይ መነኮሳት ሕቶ ብምሓዝ ንመዘንኡ እስራኤላዊ ኣረዲኡ። በዚ መሰረት ድማ እታ ገዛ ክትሕደስ ከም ዝኸኣለትን ገሊጾም። ኣብዚ እዋን እዚ እታ ቤተክርስትያን ኣገልግሎት ኤሌክትሪክን ትረክብ እንተኾነት እውን እኹል ሓይሊ ከም ዘይብላ ኣምባሳደር ተስፋይ ዝገለጹ ክኾኑ ከለዉ፣ እታ ጉዳይ ብደረጃ ሚኒስተር ጉዳያት ወጻኢ ተተሓሒዙ ሓይሉ ዝዓበየን ኩነታት ንምልላይ ጻዕሪ ይገብር ከም ዘሎ ተዛሪቦም። በዚ መሰረት ድማ ብደረጃ ብደረጃ ጸገማት ንምፍታሕ ክስራሕ እዩ። እዚ ንኣስታት 300 ዓመታት ዝጸንሐ ጸገም እዩ። ስለዚ ብሓጺር ግዜ ፍታሕ ክረክብ ኣይኽእልን፣ ቀስ ብቐስ ግና ፍታሕ ዝረኸበሉ ኩነታት ክህሉ ተስፋ ይገብር ኢሎም። ኣብቲ እዋን ኣብታ ቤተክርስትያን ከም ዋና ከተማ ቤት ጽሕፈት ዝህቦ ናይ ዋንነት መረጋገጺ ከይሃለወ ቅዳሴ ከም ዘይካየድን እቶም መነኮሳት ኣብቲ ቀጽሪ ከም ዝነበሩን ነብሪዮም። መንግስቲ እስራኤል ድሌት ክልቲኤን ሃገራት ከም ዘኽብርን ዝገለጹ ኣምባሳደር ተስፋይ፣ ብሓደ ወገን ንዓና ኣየዋጽኣናን፣ ብኻልእ ወገን ድማ እዚ ናትኩም እዩ ኢሉ ብሎክ ካርታ ኣይህበናን ኢሎም። በዚ መሰረት ቁጽሪ ምእመናን ኣብ ነፍሲ ወከፍ ግዜ እናወሰኸ ምኻዱ ኣብቲ ቦታ ንሕና ምጽናሕና ዘይምልቃቕና ሕቶና ሕጂ እውን ከም ዘይቋረጽና፣ ከምኡ እውን ኣብታ ሃገር ሚኒስተር ሃይማኖት ምህላው ውጽኢት ዘለዎ ነገር ክንረክብ ኣኽኢሉና እዩ። እንተኾነ መኣዝ እዩ ዝብል ነገር ብርግጸኝነት ምዝራብ ኣይከኣልን ኢሎም። ወሲኾም እውን ኣብ እስራኤል ዝካየዱ ዝነበሩ ሲምፖዚየማትን ናይ ምሁራት ወረቐትን መጽናዕትን ዝቐርቡ መድረኻትን ኣብ ቀጻሊ እውን ከም ዝካየዱ ዝገለጹ እዞም ስራሕታት እዚኣቶም ንቕሓት ንምፍጣር ሕቶታት ኦርቶዶክስ ተዋህዶ ቤተ ክርስቲያን ኢትዮጵያ ብግቡእ ክተሓዙ ንምግባር ከም ዝሕግዙ ኣረዲኦም። ኣብ ህንዲ ምንጭታት ሓበሬታ ካብ ሆስፒታል ኣዴታት ኣብ ካሜራ ጸጥታ ዝርከቡ ቪድዮታት ንመሸጣ ምቕራቦም ቁጥዐ ኣልዒሉ። ካሜራታት ጸጥታ ኣብ ነፍሲ ወከፍ ቦታ ኣብ ዝርከብሉ ህንዲ እዚ ተግባር ጉጅለ ምንጭታት ሓበሬታ ጉዳይ ብሕታውነት ጸጥታ ስግኣትን ኣልዒሉ። ኣብዚ ዓመት እዚ ኣብ መጀመርያ ግዝኣት ጉጀራት ፖሊስ ካብ ዩቲዩብ ዝተለቀቁ ቪድዮታት ምስ ተተሓዘ ካብ ብዙሓት መራኸብታት ጥቕሚ ረኺቦም ነይሮም። ካብ ሓደ ሆስፒታል ኣዴታት ዝተወሰዱ ቪድዮታት ጥኑሳትን ኣዴታትን ሕክምና ምርመራ እናገበራ መርፍእ እናተወግኣ ከም ዘርእዩ ኣብቲ ቪድዮ ይርድእ። ነዊሕ ዝኾኑ ቪድዮታት ንምግዛእ ዘድልዩ ተዓዘብቲ ናብ ቴሌግራም ቻናላት ዝመርሕን መላግቦም እውን ሓቢሩ ከም ዘለዎም ብዙሓት መራኸብታት ተዓዚቦም። ዳይሬክተሬት እቲ ሆስፒታል ንቢቢሲ ከም ዝገለጽዎ እቲ ካሜራታት ንጸጥታ ሓኻይም ከም ዝተተኸለን እዩ ዝብል ሓሳብ ኣለዎም። ቢቢሲ ንጸጥታ እተን ኣብ ቪድዮ ዝረኣያ ደቂ ኣንስትዮ ክብል ስም እታ ከተማ ወይ እታ ሆስፒታል ካብ ምጥቃስ ከም ዝተቖጠበ ኣብ ዘውጽኦ ጸብጻብ ሓቢሩ። ፖሊስ ክሳብ ሕጂ ኣብ ዝገብሮ ምርመራ ኣብ መላእ እታ ሃገር 50,000 ዝኾኑ ካብ ካሜራታት ጸጥታ ዝተወሰዱ ምንቅስቓሳት ምስልታት ብምንጭታት ሓበሬታ ተሰሪቖም ኣብ ኢንተርኔት ከም ዝተሸጡ ኣረጋጊጹ። ካሜራታት ጸጥታ ኣብ ህንዲ ብፍላይ ድማ ኣብ ከተማታት ኣብ ዝተፈላለዩ ቦታታት ተተኺሎም ይርከቡ። እዞም ካሜራታት ኣብ መደበር ዕዳጋታት፣ ኣብ ቤት ጽሕፈታትን ኣብ ሆስፒታላትን ኣብ ቤት ትምህርትታትን ኣብ መንበሪ ኣፓርታማታትን ኣብ ውልቃዊ ገዛውቲ እውን ተተኺሎም ኣለዉ። ሞያታት እዞም ካሜራታት ጸጥታ እንተወሰኹ እውን ብግቡእ እንተዘይተታሒዞም ግና ኣብ ብሕታውነት ሓደጋ ክወርዱ ከም ዝኽእሉ እናጠንቀቑ ጸኒሖም እዮም። ኣብ ህንዲ ካሜራታት ብዙሕ ግዜ ስልጠና ሳይበርን ጸጥታን ብዘይወሰዱ ሰራሕተኛታት ኣብ ትሕቲ ቁጽጽር ከም ዝውዕሉ፣ ገለ ኣብታ ውሽጢ ሃገር ዝፈርዩ ሞዴላት ድማ ብቐሊሉ ብምንጭታት ሓበሬታ ክስረቑ ከም ዝኽእሉን ይንገር። ኣብ 2023 ሓደ ዩቲዩበር ብሕታዊ ቪድዮታት ብስፍሓት ኣብ ማሕበራዊ ሚድያ መራኸብታት ምስ ተዘርግሐ፣ ካሜራ ጸጥታ ናይ ገዝኡ ከም ዝተጠለፈን ምጥላፉ ተገንዚቡ። ዝሓለፈ ዓመት ፌደራል መንግስቲ ክልል ካብቶም ታሪኽ ጥሕሰት ጸጥታን ሓበሬታን ዘለዎም ኣቕረብቲ ካሜራታት ህጹጽ መጠንቀቕታታት ኣውጺኡ ነይሩ። ከምኡ እውን ንጸጥታ ካሜራታት ሳይበር ጸጥታ ንምምሕያሽ ሓደሽቲ ሕግታት ኣውጺኡ ኣሎ። እንተኾነ ግና ከምዚኣቶም ዝኣመሰሉ ተግባራት ምንጣፍ ሓበሬታታት ሕጂ እውን ምቕጻሎም ተዓዚቡ። ፖሊስ ኣብ ጉጀራትን ኣብ መላእ እታ ሃገርን ዝንቀሳቐሱ ጉጅለታት ምንጭታት ሓበሬታ ምርካብን ገሊጹ ኣሎ። ክቡራት ሰማዕትና፣ ንሰዓቱ ክትሰምዕዎም ዝጸናሕኩም ጽቡቓት እየን ዝበልክወን ሓጸርቲ ሓበሬታታት ሰሚዕኹምወን ኣለኹም። ድሕሪ ሰዓታት ብኻሊእ ሓበሬታታት ተመሊስና ክሳብ ንራኸብ ኣብ ዘለናዮ ኩርናዕ ዓለም ሰላም።